ኣብ ዘመናዊ ሳይንሳዊ ምርምርን ጥቕሞምን ጉድኣቶምን እዞም ዝስዕብዮም እቶም 9 ዓበይቲ ጥቕምታት ናይ ቆጽሊ ዘይቱን። ሰላም ክቡራትን ክቡራን ተኸታተልቲ ነዚ መደብ ከመይ ቀኒኹም? ሰላም ኣምላኽ ምስኹም ክኸውን እንዳተመነኹ እንኳዕ ብድሓን ናብ ሃናፂ ሓሳብ ቲቪ ብሰላም መጻኹም። መምህር ናይ ስነ ቅመሜ ክሳብ መወዳእታ ምሳና ክትፀንሑ እንዳዓደምኩ ናብ ናይ ሎሚ ትሕዝቶና ከብለኩም። ፍረሽ ዘይቱን ኣብ ንገዝኣሉ ወይ ድማ ኣብ ንቕንጥበሉ ግዜ ነቲ ቆጽሊ እንታይ ኢና ንጥቀመሉ? ፍሉጥ እዩ። መብዛሕትና ነቲ ጥዑም ፍረ ዘይቱን በሊዕና ነቲ ቆጽሊ ንጎድፎ ወይ ድማ ንደርብዮ ኢና። ግን ኣብ ባህላዊ ሕክምናን ሕጂ ድማ ኣብ ዘመናዊ ሳይንሳዊ ምርምርን ቆጽሊ ዘይቱን ካብቲ ፍርዩ ንላዕሊ ዝያዳ ቆጽሊ ፈውሲ ከም ዘለዎ ይእመን። ከም ዝፍለጥ ንወለዶታት ዝቕጽል ዓበይቲ ወለድና ካብቶም ኣብ መሬት ዝበቕሉ ተፈጥራዊ ፈውስታት ይምርኮሱ ነይሮም እዮም። ንዝሓመመ ከብዲ ዝኸውን ውዑይ ፈሳሲ ቆጽሊ ካብ ምፍላሕ ጀሚርካ ክሳብ ንኽንክን ፀጉርን ቆርበትን ዝኸውን ኣትክልቲ ተጠቃምነት ተፈጥራዊ ኣትክልቲ ቀዳማይ ቤት መድሃኒት ምርጫኦም እዩ ነይሩ። ሎም እውን ከም ልዑል ፀቕጢ ደም፣ ዘይርጉእ መጠን ሽኮር ደምን ጭንቀትን ካልእን ዝመስሉ ዘመናዊ ናይ ጥዕና ቡድሆታት ኣብ ዘጋጥሙሉ ዘለዉ እዋን ሳይንስ ናብዞም ጥንታውያን ኣትክልቲ ይመልሰና እዩ ዘሎ። ኣብዚ ብዕምቆት ዘደለናዮ ቪድዮ ጠቕላላ ሳይንሳዊ ትሕዝቶ ሻህ ቆጽሊ ናይ ዘይቱን ክንድህስስ ኢና። ኣብ ውሽጢ እዞም ቆጽሊ ዘለዉ ቫይታሚናትን ማዕድናትን ከምኡውን ፀረ ኦክሳይደንትን በብሓደ ብምትንታን ካብ ምቁፅጻር ሽኮርያ ክሳብ ዕብየት ፀጉርን ቆርበትን ዘለዉ 9 ዓበይቲ ዓውድታት ጥዕና ብምድህሳስ ባህላዊ ኣጠቓቕማን ከከም ዕድሜና ክውሰድ ዘለዎ መጠን ዝገልጽ ከምኡውን 3 ዝተፈላለዩ ዓበይቲ ኣገባብ ኣሰራርሓ ክንፍትሽ ኢና። ክሳብ መወዳእታ ብሓንሳብ ንጽናሕ። ቅድሚ ምጅማርና ላይክ ሳብስክራይብ ብምግባር ዝተጻዕነ ቪድዮ ኣብ ግዜ ንኽበጽሓና ድማ ነታ ናይ ደወል ምልክት ንጽቀጣ። ብቀዳማይ ነጥብና ክንሪኦ ዘለና ብሳይንሳዊ መጽናዕቲ ኣብ ቆጽሊ ናይ ዘይቱን ዝርከቡ ወይ ድማ ዘለዉ ትሕዝቶ ቫይታሚናትን ማዕድናትን ከምኡውን ፊቶ ኬሚካላትን እዮም ክኾኑ። ሻሂ ቆጽሊ ዘይቱን ስለምንታይ ከም ዝሰርሕ ብልክዕ ንምርዳእ ካብቶም ልሙዳት ኣፈ ታሪኻት ወፂና ነቲ ናይ ተኽሊ ናይ ስነ ቀመም ትሕዝቶ ክንሪኦ ኣለና። ቆጽሊ ዘይቱን ብቫይታሚናት ብቐሊሉ ናብ ኣካላትና ክሰርጡ ዝኽእሉ ማዕድናትን ፊቶ ኬሚካላትን ተባሂሎም ብዝፅውዑ ብኣታታት ተኽሊ ዝተመልአ ማእኸል ሓይሊ መኣዛታት ወይ ድማ ኒውትሪሽናል ፓወር ሃውስ እዩ። ኣብ ቆጽሊ ዘይቱን እንረኽቦም ብኣታታት እምበኣር ምስ ጥቕሞምን ጉድኣቶምን እዞም ዝስዕብ እዮም። ቀዳማይ ፖሊፊኖልን ፍላቮኖይድስን እዮም። ብፍላይ ከዓ ኩርሴቲንን ካቴችንን ዝበሃሉ ናይዞም ጠቕስናዮም ዘለና ብኣታታት ጥቕሚ ክንርኢ ከለና ድማ ኩርሴቲን ሓያል ፀረ ኦክስጅንን ተፈጥራዊ ፀረ ነድርን እዩ። ንነፃ ራዲካላት ማለት ንዋህየታት ሰብ ዝገድኡን ንእርጋን ዘቀላጥፉን ዘይርጉኣት ሞለኩላት ኒውትራላይዝ ይገብሮም እዩ። ብተወሳኺ ኣብ ኣካላትና ንዝርከቡ ሴላት ወይ ዋህየታት ንምርግጋእ ይሕግዙ። ከምኡውን ከም ተፈጥራዊ ፀረ ሂስታሚን ኮይኖም እውን ይሰርሑ። እዚ ብኣዝዩ ልዑልን ውህሉልን መጠን ምዝኸውን ግን ልዕሊ ዓቐን ፖሊፊኖል ክነጥሪ ስለንኽእል ኣካላትና ካብ ዝተፈላለዩ ምግብታት ዝኣክቦም ናይ ሓፂን ተጠቃምነት ክዕንቅፍ ይኽእል እዩ። እቲ ካልኣይ ባእታ ኣብ ቆጽሊ ናይ ዘይቱን እንረኽቦ ድማ ታኒን እዩ። ማለት ናይ ኣስትሪጀንት ውህደታት። እዚ ታኒን ዝተባህለ ባእታ ንቆጽሊ ሻሂ ዘይቱን ቁሩብ መሪርን ምኡዝን ዝኾነ ጣዕሚ የውህቦ። ከም ተፈጥራዊ ኣስትሪጀንት ኮይኖም ይሰርሑ። ከምኡውን ኣብ መዓናጡ ንዝርከቡ ሕማቐት ባክተርያ ይዓክቱን ልዕሊ ዓቐን ምምንጫው ፈሳሲ ይቕንሱን። ኣብ ጥራይ ከብድና ቆጽሊ ሻሂ ናይ ዘይቱን እንተዳወሲድና መጠን ታኒን ንነዊሕ እዋን ካብ መጠን ንላዕሊ እንተተወሲዱ ማለት እዩ ቅልል ዝበለ ረስኒ ከስዕብ ወይ ድማ ናይ ምሕቃቕ ምግቢ ፀገም ከስዕብልና ይኽእል እዩ። ሳልሳይ ኣብ ቆጽሊ ናይ ዘይቱን እንረኽቦ ባእታ ድማ ቫይታሚን ሲ እዩ። ኤል-አስኮርቢክ ኣሲድ ማለት እዩ። ቆጽሊ ናይ ዘይቱን እቲ ዝለዓለ መጠን ቫይታሚን ሲ ዘለዎ ኮይኑ እዚ ድማ ካብ ብዙሓት ፍረታት ሲትረስ ብክብደት እውን ኣዝዩ ዝለዓለ እዩ። ቫይታሚን ሲ ንፍርያት ጻዕዲ ዋህየታት ደም ንምድንፋዕ፣ ንጥዑይ ቆርበት ንምትእኽኻብ ኮላጅንን ይድግፍ። ከምኡውን ንመንደቕ ሰራውር ደም ድማ ይሕይል እዩ። ቫይታሚን ሲ ንሙቐት ተቓላዒ ስለ ዝኾነ ነቲ ቆጽሊ ንነዊሕ እዋን ምፍላሕ ንገለ ካብዚ ቫይታሚን ከብኩኖ ይኽእል እዩ። ስለዚ
ድማ እዩ ሻሂ ቆጽሊ ዘይቱን ኣብ ነፍልሐሉ ግዜ ግቡእ ግዜ ክንሕልወሉ ኣገዳሲ ዝኸውን። ራብዓይ ኣብ ቆጽሊ ናይ ዘይቱን እንረኽቦም ኣገደስቲ ማዕድናት ድማ ፖታሽየም፣ ካልሲየም ከምኡውን ማግነዚየምን እዮም። ፖታሽየም ኣብ ደም ንዝርከብ መጠን ሶድዮም ሚዛን ንምሃብ ይሕግዝ። እዚ ድማ ጥዑይ ጸቕጢ ደም ንኽህልወና ይድግፍ ማለት እዩ። ማግነዚየም ንልሙድ ጭዋዳታት ዘዛንዮን ንስርዓተ ነርቭ ዝድግፍን ክኸውን ከሎ ካልሲየም ድማ ኣብ ውህያዊ ምልክት ይሕግዝ። ምዕቡል ሕዱር ሕማም ኩሊት ዘለዎም ሰባት ግን ኣብ ኣመጋግቦኦም ፖታሽየም ብጥብቂ ክድርትዎ ስለ ዘለዎም ሻሂ ናይ ቆጽሊ ዘይቱን ኣብ ዝወስድሉ ግዜ እውን ነዚ ትሕዝቶ ማዕድናት ኣብ ኣእምሮኦም ክሕዝዎ ይግባእ። ኣብ ሻሂ ኣብ ቆጽሊ ናይ ዘይቱን እንረኽቦ ኣገዳሲ ባእታ ድማ መሰረታዊ ዘይቲ ማለት ካሪዮፊሊን፣ ሲነኦልን ከምኡውን ዩጂኖልን እዮም። እዞም ኣሮማቲክ ናይ ጨና ውህደታት እዚኣቶም ነቲ ሻሂ ደስ ዘብል ልኡም ጨና ይህብዎን ከምኡውን ጸረ ረኽስን ቃንዛ ዘቃልልን ዘዛንን ባህርያት እውን ይህቡ እዮም። ኣብ ሰዓቲ ግን ኣዝዮም ተነቀፍቲ ዝኾኑ ውልቀ ሰባት ቅልል ዝበለ ናይ ኣለርጂ ወይ ድማ ኣብ ከብዲ ንዝተዋሃለለ መሰረታዊ ስብሒ ተነቃፍነት ከጋጥሞም ይኽእል እዩ። እዞም ኣቐዲምና ዝተቐስናዮም 5 ባእታታት ኣብ ናይ ቆጽሊ ዘይቱን ዝርከቡ ኮይኖም ከም ካልኣይ ነጥቢ እነቶም 9 ዓበይቲ ጥቕምታት ናይ ቆጽሊ ዘይቱን ንጥዕና ኣካላትና ዝህቡና ክኾኑ እዮም። እቲ ቀዳማይ ጥቕሚ ናይ ሻሂ ቆጽሊ ዘይቱን ኣካላትና እምበር ኣብ ስርዓተ ምሕቃቕ ምግቢ ዘለዎን ከምኡውን ኣብ ጥዕና ማዕናጡናን እዩ። እቲ ዝያዳ ፍሉጥ ባህላዊ ኣጠቓቕማ ሻሂ ቆጽሊ ዘይቱን ንውፃኣትን ሕማም ክስዕን እዩ። ከም ስታፊሎኮከስ ኦሬስ ወይ ኢኮላይ ዝኣመሰሉ ጎዳእቲ ባክተርያ ንስርዓተ ምሕቃቕ ምግብና ምዝዘርጉ ኣብ ቆጽሊ ናይ ዘይቱን ዝርከቡ ታኒን ከምኡውን ፍላቮይድ ብኽልተ መንገዲ ክሕግዙ ይኽእሉ። እቲ ቀዳማይ ንዕብየት ናይ ሕማቕ ባክተርያ ብምዕጋት ከምኡውን ንመሸፈኒ ማዓንጣ ብምውጣር ካብ መጠን ንላዕሊ ማይ ንኸይጠፍእ ይከላኸሉ። ብተወሳኺ ነቲ ዘይምቹእነት ስምዒት ከብድና ከም ልኡምን ተፈጥራውን መረጋግዒ ኮይኑ እውን ይሰርሕ። ካልኣይ ጥቕሚ ናይ ቆጽሊ ዘይቱን ንምቁፅጻር ሽኮር ደምን ዓይነት 2 ሕማም ሽኮርን እዩ። ኣብዚ እዩ ዘመናዊ ሳይንስ ኣዝዩ ዝሰርሓሉ ዘሎ። ሻሂ ቆጽሊ ናይ ዘይቱን ኣልፋ ግሉኮሳይደስ ዝበሃል ኤንዛይም ዝዓቅቱ ውህደታት ዝሓዘ እዩ። እዚ ኤንዛይም እዚ ኣብ እዋን ምሕቃቕ ምግቢ ካርቦሃይድሬት ናብ ቀለልቲ ሽኮር ናይ ምብታን ሓላፍነት ዘለዎ ኮይኑ ነዚ ኤንዛይም ብምዝሕሓል ሻሂ ቆጽሊ ናይ ዘይቱን ድሕሪ ምግቢ ርሱን ምብዛሕ ሽኮር ንኸይፍጠር ይሕግዝ። መጽናዕትታት ከም ዝሕብርዎ ምስ ምግቢ ወይ ድሕሪ ምግቢ ሻሂ ቆጽሊ ናይ ዘይቱን ምስታይ ድሕሪ ምግቢ ንዝህሉ መጠን ሽኮር ደም ክጎድል ስለ ዝኽእል ነቶም ቅድሚ ሕማም ሽኮር ወይ ድማ ዓይነት 2 ሕማም ሽኮር ዝሓመሙ ሰባት እዚ ሻሂ ቆጽሊ ናይ ዘይቱን ኣብ መዓልታዊ ኣመጋግቦም ከዘውትርዎ ይመክር። ሳልሳይ ጥቕሚ ናይ ቆጽሊ ዘይቱን ከዓ ንኮሌስትሮልን ምክልኻል ሕማም ልብን ወይ ስርዓተ ደምን እዩ። ጥዕና ልብን ስርዓተ ደምን ኣብ ሕብረተሰብና ቀዳምነት ዝወሃቦ ቀንዲ ስራሕ እዩ። መጽናዕትታት ከም ዝሕብርዎ ንልዕሊ 8 ክሳብ 12 ሰሙን ብቆጽሊ ሻሂ ናይ ዘይቱን ምውሳድ ንኤችዲኤል ጽቡቕ ኮሌስትሮል ከይነከየ ንኤልዲኤል ማለት ሕማቕ ኮሌስትሮልን ሴረም ትራይግላይሰራይድን ንምንካይ ክሕግዝ ይኽእል። እቶም ጸረ ኦክሲጅን ኮሌስትሮል ኣብ ደምና ኦክሳይድ ከይገብር ይከላኸሉ። እዚ ድማ ቀንዲ ጠንቂ ምትእኻብ ጽላት ኣብ ሸሚራ። ራብዓይ ጥቕሚ ናይ ቆጽሊ ዘይቱን ኣብ ደገፍ ጸቕጢ ደም እዩ። ልዑል ጸቕጢ ደም መብዛሕትኡ ግዜ ስቕ ዝበለ ቀታሊ ሕማም ተባሂሉ ዝጽዋዕ ኣብ ልብን ኩላሊትን ዓብ ጸቕጢ ዘስዕብ እዩ። ቆጽሊ ናይ ዘይቱን ተፈጥራዊ ናይ ሰራውር ደም ዘስፍሕ ባህርያዊ ይውንን። እዚ ማለት ድማ ነቲ ልሙድ ጭዋዳታት መንደቕ ሰራውር ደምና ንምዝናይ ይሕግዙ። ደም ብዝያዳ ብናጽነት ክውሕዙን ይኽእሉ። ብተወሳኺ ሓፈሻዊ ተጻዋርነት ኣንጻር ልቢ እውን ይቐንሱ። ሓምሻይ ጥቕሚ ናይ ቆጽሊ ዘይቱን ኣብ ጥዕና ኣፍን ጽሬትን እዩ። ቆጽሊ ናይ ዘይቱን ጸረ ረኽሲ ባህርያት ዘለዎ ኮይኑ እዚ ድማ ንከም ስትሬፕቶኮከስ ሙታንስ ዝኣመሰሉ ናይ ኣፍ ረኽሲ ዘስዕቡ ባእታታት ዕላማ ዝገብር ኮይኑ እዚኦም ከዓ እቶም ቀንዲ ንምብስባስ ስኒ ነድሪ ግርፀን ከምኡውን ሕማቕ ጨናን ጠንቂ ዝኾኑ ባክተርያ እዮም። እዚ ዝሓለን ዘይተቐመመን ሻሂ ናይ ቆጽሊ ዘይቱን
كم محتسب أف أنت لا تتقيمنا له نزم صعب خطأ منا يخل نزحبت قرصان أم هدا قصلي أف نمفواس كمون طعم دخانة تنفاس بتفترة ومقديك حق زنا يخل شاد شي طغمي نيقوز لزيتون نتعنا تصغرن قربة رأسنيو كم زفلات مقدار تصغرن مقرراتن مبزحته غزي أب كباب السور تصغرنا بزفتر ندر ويدخم زرد دم قربة رأس زفتر إيو قوزلي ناي زيتون بفيتامين بي كومبلكسن فيتامين سن زهافته مسل زخانة نفولكلات تصغرنا يمقبيو سلازي شاهي قوزلي ناي زيتون أبرسنا بغطها مسن لغيو نفورفور يغنسلنا شام بيقوتا سور دم ناي قربة رأسنا يدلدل كم أون طوي عبيت صغري يتوابع شاوعي طمي ناي قوزلي زيتون نكون قربة فزقانيو قبقات ناي قوزلي زيتون أب قربتنا مسلخانايو أزي وزيتا وزخونة سراحي زرقنا مالت اتتصار بكتيريا بحرياتون بروبيوني باكتيريم مالت نتبدحري فزقا زلو بوشت بكتيريا على زقبريو بتوسخي نتاب بسلا ناي فزقا أمنكاي لعلاقن مفراي زيتي ناي قربتنا نمنكاي كم أون نحويت ناشتو قسلتات نخاقارصون كساب 4% نمقلطا في حجز شام ناي طغمي ناي قسلي زيتوني تعطي نمقناسن نمزناين أبزي قلتف زمناوي هيوتنا معلتاو تعطي أب نرفتاتنا تصفت دقاسنا كبيت الوايز حجرلنا زلو سلازي قوزلي ناي زيتون لعل مدن مغنيزيومن فيتامين سين سلازونن نسكتات أدرينال زدقفن نورا أدرينالن عم مفرايز حقزنيو ازي دما نمنفسن نقحاتن مزناين زقوزاتر نيورو هرمونيو سلازخنا مشت حاد خبايا وعي شاهي ناي قوزلي زيتون مستاي مسرعة نرف نمهدأن نزتوات أرو جواداتاتن نمزناي يحقزنا ايو تاشعاي طمي ناي قوزلي زيتون نمنفعتي كمون نمجبات كبدن بقطع معناتو مالت irritable bowel syndrome IBS زفلت كانزا زلو منفعة كبدي نزساقي والكسابات شاهي ناي قوزلي زيتون كم ترس باس موديك لموز جواراتات كوينو يسرح كم اون اب معناتو نزفتر زي لمود مجبات جواراتات يهدئ دحر كبيد ويك امماوي مقبي مسوسدنا نزفتر كانزا زلو مجباتون يقللنايو كمثال ساي نتبي انريو دما ازي مسبهلنان أنا بابرانان بخامي كنزامودو نخيل كم زفلت أمقاقبانا تفتراوي مدهانيت نابنات كم جنجبل عينت شكورتات كيحن سعدان أبو سدا جانا أدام قالوتهم بزحات زي تغسكم أب معلتاوي إن قبرهم ندالوهم عينت مقبتاتن وعيات مستتاتن تعنا نمركب نتكاملو مينا ون حدا كابتم عينت فروتا زيتون أب ملا مفرق أفريقيا بسفيحو نتكاملوينا انت خونا نتقوصلو أمتقامكن بوزح ندفع لكوينو أيسمعنن سلازي أبل على تغسنية زلنا تغمتات بمستبهال كنتقاملو ويدما تقرخ نقبرولي يقبانا بحلاوي أمقاقبانا بفلاين نحنا ناي حبشا بفايبر زهبتو مستفلاليو أحملتن فرتاتن استفلاليو عينت كماماتن كمون انجران بانن استفلالي زبسل مقبتات بتحستو أزيم زهبتو منتعنا معاناتنا كلا أكلاتنا نزدكفو إنا نوسد ازي يخوننبر زمنا ولوطي أمقاقبا زلعلمة انستزاري مالت بوزح بروسس زحالفة زيتا خنتقامن كاربوهيدريتن تساطن أمعالتاوي هوتنا أتأتاتي يزركب سلازي شاهي ناي قوزلي زيتون أب معالتاوي مقبنا بموههات نأكلاتنا أنتار زمنا وكونتات زلوا أبدعنانا كم كاب لعور شكر دم لعور تساط دمن كالن كننا كفاي قبانا مرابعي تنتبي الإعلان الزرارة بلخا متن كنوصل زقبانا شاهي ناي قوزلي زيتون بدرجة عدمي فلالة ديو فلالة تخوينخة بيناي متن توسدنا يو يحيش زبلي هو يفلالة إيو بزي كوناوي الصعبينات نتزلو طعمتات بقبون خنطقاملو اتمتن وستو مفلات بدرجة عدمينات بقون أقداس نسلز خونا كم صعب نرأيو كاب شودشتا كساب 10 زعدميهم هتزانات انت بزحي كاب ربعي كساب فرق خبايا معالتاون توسدو زحاشيو
إزي نجزيو نزفتر ناي تملس ويدما ناي زي متشوت كبدي نمتقاميو ننوحي وان معلتاوي أتا ما يكونن نكاب 13 خصاب 18 زعدميهم قلعون حدا غبايا أخليو إزي نفتزكان كمون جزياوي دقف معقا مقبن أزي بلوتيو كاب 19 كساب سنة 4 زركبو عبيت من سيادما كاب حدا كساب كلتا خبايا معلتاوي انت ستيو تساقام زلو يكونن إزي دما دحر مقبي مبلع دحري 3 دقيق مستاي زبالت أنا طقم الشكرن كوليسترول كحقز يخقل نلعلي صن حامشتن عدما زركبو دما حدا خبايا معلتاوي كساب بلون كجمهورو يخوليهم بحكيم استأزازو مدهانيتات نوسد انتلا أخوينا كنا أبنات نايت أطدام يخون وي نايمت أن شكردن بغربا مسحكمنا بمخار كنا كتاتولو يكبعناي حامشاي نتبي مانيو نشاهي قوزل نايزيت النورمال كوستو زلوو ماني خطنقا خقبر زقبو نفسو صراتن تبزوت بوادك أنستيوم أبوان تنسي بزعبالو علتوستو زلوو قبات ناي قوزلي زيتون أخوس نفلت أتاوي مرداتا سلازيلة تنقاق يحايش ويدما مسحاكين بمخار نتوسدنا يمرد مدهانيت ناي حمام شكر نزوصدو سبات هاي ناي قوزل الزيتون نشكر دم سلازقدلو نس إنسولين وي ميتفورمين بموهاد شكر دم أزي تحدكو قبرو سلازخقل بعتب كنكتاتولو يقبعنا مدهانيت ناي لعرد زغطنا نزتقامو سبات مدهانيت ناي لعرد زغطنا من تران وسد كوينا اتشاهي ناي قوزل الزيتون أزي خوغدلو سلازخقل قطال مرمراخ نقبر علينا نخبير سرعة محقاق مقبي زقالعو والكسبات ناي سرعة محقاق مقبي تقامات زلنا انترا خوينو إذا شاهي ناي زيتون عمرساتي لقزي أزينا أخول سخونا ماي كنسات لنا مغنياتون معاناتنا على توسعبين كم تقالو سلسقل دحري شاهي ناي قوصل زيتون مستنا زخونا قلنا وصعبينات انترا استفيلنا انت كنقبرا لنا نزبل حتو اتي زي المود ملكتاتات كم زمزمسل مالت زي مجوت أكبدي رسني كمون دبزز مبالن زي تلمده بسرعة محقاق مقبي مدن قوياتن زي ملكتاتات زي دحر مستاينا انتراقاتي منا ناي قوزلي شاهي ناي زيتون مستاي مقرات بزح ماي مستاي كمون اتي شاهي انت خويني يدي تسامى معنا مفلات تصبقي مالت لعلمت عندي ناستينا خوينا ويز كابدلالو وخميكيرنا اينا ادالينايو مستبهالي قدسنا كم شاد شاي نتبي العلنا نريدما كميكيرنا ندالون نوصدنيو بسلسته منقدي كنوصدن خلينا اتي قداماي نحمام شكر كوليسترول لعل زغطدم كمون ناي سرعة محقاق مقبي تقام تدهالينا زبالت منقديو مجمرتا كنرقاقصو زلنا قدم مدلاونا اتي قوزلي كاب زخونا عينت كيميكالات مالت كاب صره باكتيريا لمزقبرو مدهانيت نص مخانو كنرقاقص علينا ازي دحري مرقاقصنا كاب 8 كساب 10 زخون قنطاب قوزلي ناي زيتون امطينا صبو غيرنا بزح لماي نحاسبو اتم حسابنا كاب دورنا زخونه رسحات نملاي مالتيو نقيص استدخسه مالت بملكع حرج انترا خوين خاني حانت مانكا شاهي ندالو اذن زدالنين كاب 8 حساب 10 تزاكل قنطاب قوزلي وي حدا مانكا شاهي قوزلي ناي زيتون اب 3 خبايا ماي بمحواس نابحو نصاتتو كاب 10 كساب 12 دقائق دحر مزنح اتماي حبرو كغيريو مسورنا دما قسكيرنا نصررو مالتي كم سكيرنا مسادلنا يو دحر مقبي دحر 10 دقائق وي دما 30 دقائق زاكل مصنحنا كنستيو نخلينا امستيو لغزي انت دلينا قرب معار وي لمين كنسخلو نخلينا اتي كلاي منقدي كندالولو نخلكا ندقاوي كفال أكلتنا مالتنا قربتنا فزقا انت داهالينا ببزحي قبات نوت انت راخينا كمون نتاب بسلاناي فزقا انت داهالينا اتزبلت منقديو أستات 12 زغون قنطاب ناي قوزل زيتوني أمتينا صوبو كيرنا نحاسبو دحر محسابنا اب كلت خبايا ماي نعصرت 5 دقائق زاكل نفلحو دحرزي صوبو كير نخزحل نقدفو أتقاقمو زملكتكا قربتنا صوبو كيرنا نحاسبو مسدرغنايو كابتي زفلحه زخونه توت كيرنا نافت قربتنا نلوخيو
صبو غيرنا مسلخنايو ن10 كساب 15 دقيقة زاكل كنقدفو نخل دحريو بنورمال ماي نحسبو ኣብ ሰሞን 2 ግዜ ወይ 3 ግዜ እናተጠቀምና ድማ ኣዝዩ ውፅኢታዊ ዝኾነ ለውጢ ክንረክብ ንኽእል ኢና። እቲ ሳልሳይ እንደለወሉ መንገዲ ከዓ ንቆርበት ርእስና ንዕብየት ፀጉርናን እዩ። ኣቀዲምና ገሊፅና ከም ዘለና ቆፅሊ ናይ ዘይቱን ንሰራውር ፀጉርና ኣዝዩ ከም ዝሐይሎን ፎሮፎር ከም ዝቕንሰልናን ከምኡውን ንጥዕና ቆርበት ርእስና ከም ዝሕልወልናን ጠቂስና ነርና። ሓደ ዕማኾ ዝኣክል ቆፅሊ ናይ ዘይቱኒ ኣዳሊና ፅቡቅ ጌርና ንሓፅቦ ድሕሪ ምሕፃብና ኣብ 4 ኩባያ ማይ ን20 ደቂቕ ዝኣክል ነፍልሖ ድሕሪ እዚ ፅቡቅ ጎሩ ንኽዝሕል ንገድፎ ፀጉርና ተሓፂብና ፅቡቅ ጌርና ምስ ኣፅረናዮ ነቲ ድዝሓለ ናይ ማይ ቆፅሊ ዘይቱን ኣምፂና ኣብ ርእስና ንደፎ ካብ 5 ደቂቕ ክሳብ 10 ደቂቕ ዝኣክል ማሳጅ እንዳገበርና ኣፅኒሕና ድማ ናይ ፀሓይ ሙቐት ዘለዎ ማይ ጌርና ንሓፅቦ ንዝተፈላለዩ ዓይነት ናይ ጥዕና ፀገማት ብምዝማድ እቲ ዝበለፀ ኣወሳስዳ ምቁፅፃር ሽኮር ደም ንክሕግዘና ድሕሪ ምግቢ ድሕሪ 20 ወይ 30 ደቂቕ ክንወስዶ ኣለና። ኣብ ጥራይ ከብድና ግን ጠቕላላ ክንወስዶ የብልናን። ኣብ ስትረስ ማለት ጭንቀት ክንገላገል ከምኡውን ንምድቃስ ክሕግዘና እንተደሊና ድማ ቅድሚ ምድቃስና ማለት ቅድሚ 1 ሰዓት 1 ኩባያ ውዑይ ሻሂ ናይ ቆፅሊ ዘይቱን ንስተ። ፍረሽ ቆፅሊ ምጥቃም ዶ ወይስ ድሩቕ ምጥቃም ይበልፅ ዝብል ሕቶ እንተሃሊና ፍረሽ ቆፅሊ ናይ ዘይቱኒ እንተዳ ተረኺቡ ኣዝዩ ፅቡቅ እዩ። ምክንያቱ ኣዝዩ መሰረታዊ ዝበሃል ጠቃሚ ዘይቲ ስለ ዘለዎ እዚ እኳ እንተኾነ እቲ ደረቕ ቆፅሊ ናይ ዘይቱን እውን ኣብ ዝሑልን ብርሃን ኣብ ዘይረኽቦን እንተዳ ተቐሚጡ እቲ ትሕዝቶናቱ ንነዊሕ ግዜ ዓቂቡ ክፀንሕ ስለ ዝኽእል ፀገም ዘለዎ ይኮነን። ሻሂ ናይ ቆፅሊ ዘይቱኒ ኣዝዩ መኣዛዊ ተፈጥራዊ ዝኾነ ንኣካላትና ጥዕና ዝህብ መስተ እዩ። እዚ ይኹን እምበር ተኣምራታዊ መድሃኒት ወይ መተካእታ ናይ ሞያዊ ሕክምና ኣይኮነን። ከም ሕማም ሽኮር፣ ሕማም ኩሊት ከምኡውን ልዑል ፀቕጢ ደምን ካልእን ዘለና ሕማም ከም ዘለና እንተዳ ዘረጋገፅና ኮይና ጥንቃቐ ክንገብር ከም ዘለና ቀዲምና ጠቂስና ኣለና። ዝኾነ ንመጀመርታ ግዜ ንወስዶ እንተዳ ሃሊና ብመጠን ማለት ውሕድ ብዝበለ ክንጅምሮን ኣካላትና ዝህበና ግብረ መልስን ከነስተውዕለሉ ይግባእ። ከምኡውን ሚዛናዊ ዝኾነ ኣመጋግባን ስሩዕ ምንቅስቃስ ኣካላትን እውን ክንርስዖ የብልናን። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናፂ ሓሳብ ቲቪ መፂኹም ስለ ዝተኸታተልኩም እናመስገንና። እዛ ቪድዮ ጠቃሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበፅሖም ሼር ብምግባር ንዝያዳ ትሕዝቶ ሰብስክራይብ ኣይትረስዑ ኢኹም። ኣብ ቀፃሊ ቪድዮ ክሳብ ንረኸብ ከዓ ሰሰናይ ንዓኹም።